ኢንተርተይመንት። ዘለኹ በጃኺ ንመርዓ፣ ንመርዓ። ማለት ኣነ ድሌተይ ብዙሓት እዮም ትፈልጥ ኢኻ። ደሓር ብመርዓ ኣቢልካ ከተታርፈኒ እየ ዝፈርሕ። ፊሊ። ዋ፣ መናብርተይ ምቃለይ እናበልኩኹስ ከመይ ኣቢለ እየ ዘታርፈኪ? እርድኣኒ እዩ። ግን ኣነ ናይ መዋእል መናብርተይ፣ መተዓቢተይ፣ መተዓርተይ፣ መርዓ መተዓብተይ ምዃንካስ ደሓር ጥንሲ፣ ፈለማ መርዓ መርዓ ትብሉ። ደሓር፣ ጥንሲ ኣሎ፣ ሕርሲ ኣሎ። ኣቲ ሊላ ሓፍተይ፣ በጃኺ ንዒ ሰብ ከይፈለጠ ከሎ ብወዱ ጠኒሱ ከይብሉኒሲ። ተራእይኒ። እውይ፣ ኣነ ሊሊ ትረኽቦ ድየ ይብላ። ኣታ፣ ንስኻስ ካባይ ጠኒስካ? ካብ መን ደኣ? ዋ! መስሓቕ ሰብ እንዲኻ ጌርካኒ ዘለኻ፣ ውዒ ንኽፋእ። እሞ እንታይ ተገበርና ይሓይሽ? ሕጂሲ ወደይ ካብ ጓልኩም ጠኒሱ ኣሎ እንተበልኩዎምሲ መን እዩ ዝኣምነኒ? ዝረኣየ ይኣምነኪ። ወይ። እ? እቲ ርእዩ ዘረጋግጽ እሱ ይኣምነኪ። ጽባሕ ንግሆ ምስ ተወልደ እኳ ዶክተር ክኸውን ይኽእል እዩ። ኣታ ንስኻስ ብኻ ማይ ኮንካ ኸድካ። እቲ ከብድኻ ዘሎ እውን ማይ ኮይኑ ተዝኸደለይ። ዋዕ! እወ። ሶሪ ፋዘር። እንተ ንስኻ ግን ሞይታትካ ፍቕሪ። ፍቕሪ የለ፣ ቤቢ የለ። ፍኒታ፣ ቻው ቻው። እዚኣ ቆልዓ ስማዕያ፣ እዛ ቆልዓ እንታይ ክትብል ዘለኺ? ንሕና ሞትናሲ ከመይ ኢሉ ክርህወካ ኢልካ ትጽበ? ወይ፣ ዋ፣ ኤሊም ኢንተርቴይመንት። ኣሰይ፣ ኣሰይ ደስ ክብል ዝኽራማትና ረኣይዎ እሞ፣ ጠልን ዕምበባን ዝመልኦ። እንኳዕ ኣብዛ ኣብቅዓና። ዝኸበርኩም ተኸታተልትና፣ ኣብ ውሽጥን ኣብ ደገን ዘለኹም ፍቱዋት ተኸታተልትና፣ ከመይ ኣለኹም? እንኳዕ ናብዚ ክቡር በዓል፣ ናብ ቅንያት ሃንሰ መስቀል ብሰላም ኣብጽሓና እንዳበልኩ፣ ናብቶም ከዋኽብቲ ሃገርና ዝኾኑ ደረፍትን ተዋሳእትን ከብለኩም እየ። ሓቢርና ንከታተል። የቐንየለይ። ኤሊም ኢንተርቴይመንት። ንኣብ መላእ ዓለም እትርከቡ ዝኸበርኩምን ዝኸበርክንን ተዓዘብትና፣ ሎም መዓልቲ፣ ምስ ሓንቲ ክብርቲ ኮሜድያን ኮኾብ ናይ ሃገርና ማለት እዩ፣ ካብተን ኣለዋ ዝበሃላ ሰናይት ሓጎስ ኣብ ኤሊም ኢንተርቴይመንት፣ ሰኖ ሾው ኢና ተራኺብና ዘለና። ርሑስ በዓል መስቀል ኣብ ዘለኹም ማለት እዩ። እስራኤል ዘለኹም ኩኑ፣ ብካናዳ ዘለኹም፣ ብጀርመን ዘለኹም፣ ብዝሃለኹም ሃሊኹም። መቸም፣ ቅንያት መስቀል ክኸውን ከሎ ንዕዳጋ እንዲኻ ትኸይድ። ኣብ ዕዳጋ ሕጂ ምስ ከድካ ብዙሕ ነገር ኢኻ ትርኢ። ሓንቲ ሰበይቲ ንዕዳጋ ከይደን፣ እሞ ሎም ዓዲ ረኹ ሓታ ውዒለን። በቃ ርእሰን ዜርወን። እቲ ሸቃጣይ ከኣ ኣብቲ ዕዳጋ ሓንቲ ደርሆ ምስ እዚኣ ክንደይ እያ? 300። ደሓን በል ርኢና ክንመጽእ። እዚኣ ክንደይ እያ? 300። ደሓን በል ርኢና ክንመጽእ። እዚኣ ክንደይ እያ? ልክዕ ሰዓት 6 ዝወጸ፣ ሰዓት 6 ናይ ምሸት ኮይኑ። ሓቲቶም ጥራይ እዮም ዝኸዱ። ድሕሪኡ እንታይ ገይሩ? ባኮ ገይሩ ብዚ ጽሒፍለን፣ ብቐይሕ ባኮ ገይሩ ወዋግአን ጽሒፍለን፣ እተን ደርሆ ከምዚ ኢለን ኣንጠልጢለን ኣብዚ። እታ ሰበይቲ ከኣ ሙሉእ መዓልቲ ትሓትት ውዒላስ፣ "ዋይ፣ ኣታ እዘን ናይ ሎሚ ደርሆሲ፣ እቲ ዋጋስ ወደይ ክንደይ ትብላ እዚኣ?" ኢላ ጠሚታተንስ ብምልአን ቀይሕ ኣብ ጠልጠል ዝበለን። "ዋይ፣ ፈጢርለይ! እዘን ናይ ሎሚ ደርሆስ ረጂሜቶ ዶ ክትገብሩለን ጀሚርኩም ኢኹም ወደይ?" እታ በዓል ግመል እንታይ ጽዒንካ፣ ብረት ዘለካ ክቕበለካ፣ ንስኻ ትስሕብ ንሳ ተርክብ፣ ሃበኒ ግደይ ኲናት ከርክብ። ካብ ማኪና ግመል ትሕሸኒ፣ ኣብ ርኹበላ ክትማልኣኒ። ሰናይ ጓለይ ንዒ ተመለሲ። ሰናይ። ሰናይ፣ ሰናይ፣ ንገዛና ንዕናይ። ንዒ ተመለሲ። ሰናይ፣ ሰናይ፣ ንገዛና ንዕናይ። ሰናይ፣ ሰናይ፣ ንገዛና ንዕናይ። ዓዲ ሰኑ፣ ሰኑ፣ ንገዛና ንዕናይ። ሓዳር ጓና ካብ ደለኽዮ፣ ሓዳር ጓና ካብ ደለኽዮ፣ ካብ ደለኽዮ፣ ሓዳር ጓና ካብ ደለኽዮ። ሰናይ ጓለይ ኣበይ ኮን ትህሉ? ዋይ ሰናይ። ዝረኣያ እንተሎ ሃየ በሉ። ዋይ ሰናይ። ሰናይ ሰናይ ክብል ኣማዕድየ። ዋይ ሰናይ። ኣበይ ከም ዘለኺ በልየይ። ዋይ ሰናይ። ኣበይ ዘለኺ በልየይ። ዋይ ሰናይ። ሰናይ፣ ሰናይ፣ ሰናይ። ብሓባር ንገዛና። ሰናይ፣ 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 ንገዛና ንዕናይ። ካብ ደለኽዮ፣ ካብ ደለኽዮ፣ ካብ ደለኽዮ። ይምረ ዘሎ ከምዛ። ካብ ደለኽዮ። ከምዛ ሓቶይ። ሓኸለ ከይበልዑ ብራድ ዓዲ። ዋይ ሰናይ። በለይ ካብ በልኪ ተሰደዲ። ዋይ ሰናይ። ሰናይ ሰናይ ክብል ኣማዕድየ። ዋይ ሰናይ። ኣበይ ከም ዘለኺ በልየይ። ዋይ ሰናይ። ሰናይ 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 ንገዛና ንዕናይ። ሰናይ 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 ንዓድና ንዕናይ። ኤሊም ኢንተርቴይንመንት። ጋንታ ሜለን ጋንታ ዕፉንን ኢና ሕራይ እምበኣር፣ ክቡራት ተኸታተልትና፣ መደብና ብጋንታ ሜለ ክጅምር ማለት እዩ። ጋንታ ሜለ ብየማን ኣለዎ፣ ጋንታ ሸዊት ዕፉን ከኣ ብጸጋም ኣለዎ ማለት እዩ። ሕራይ፣ ጋንታ ሜለ ቁጽሪ ኣርእየኒ መምህር የማነ። ቁጽሪ 1። ሕራይ፣ ሓደ ሓፈሻዊ ፍልጠት ማለት እዩ። በዓል ቅዱስ ዮሃንስ፣ ብኣጋጣሚ ቅዱስ ዮሃንስ ኣመልኪትና ገለ ገለ ሕቶታት ከኣ ስለ ዘለና፣ በዓል ቅዱስ ዮሃንስ ብግእዝ መዓስ ዕለትን ወርሕን ትውዕል? መስከረም 1፣ ብግእዝ መስከረም 1 ትውዕል። ልክዕ፣ ተዓወት። መሊስዋ ኣሎ መምህር። ኤሊም ኢንተርቴይንመንት። ሕራይ እምበኣር፣ ሕጂ ኸኣ ጋንታ ሸዊት ዕፉን ክትሕተቱ ኢኹም ማለት እዩ። በየን ክጅምር? ኣምብለይ። የስ። ሓሙሽተ። ኣብዚ ዘለናዮ ግዜ፣ ቅንያት ሃንሰ መስቀል ክንደይ ግዜ ሆየና ሆየ ንብል? ጥቕስ። ክልተ ግዜ። ሰለስተ ግዜ። ሕራይ ጥቀስ፣ መዓስ መዓስን? መስቀል፣ ኣባ ኣብርሃም፣ ቅዱስ ዮሃንስ። ብራቮ። ተዓወት። ክልተ ግዜ ዳ መነ መን ኢኻ ሓሲብካ ነርካ ባምብለይ? ኣነ ክልተ ክብል እሞ እሳ እታ ሓንቲ ክትምላእ ኣለያ ሓሲብ። ኣይ፣ እምበር ሰለስተ እዩ ንተመልስ። ኣብ ናይ ግእዝ ዓውደ ኣዋርሕ ክንደይ ኣዋርሓት ኣለዋ? ብጸያቒት ወርሒ ትፍለጥ ከ መን እያ? 13 ኣዋርሕ። ጸያቒት ወርሒ ከኣ እዛ ጓቑመን። ተዓወት፣ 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 ተዓወት። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እሳ እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። ዓድና በረኻ ትረዋይ ማዕዲኻ፣ ዓድና ለምሊሙ ዓጂቡዋይ ምስ ህዝቡ። እዋይ፣ ኣየ፣ እዋይ፣ ኣየ፣ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። ማሕረስና ዳጉሻ፣ እምበርና ዋይ ማሕረሻ፣ ደምና ኮረብታ፣ ድራርና ዋይ ኣዋንዳ። ኣይ፣ ኣይ፣ ኣይ። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። እሳ እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። ኤሊም ኢንተርተይመንት። ከም ንፈልጦ ንልዕሊ 90 ክፋላት ትረአ ዘላ ተኸታታሊት ናይ ቴሌቪዥን ድራማ ሃገርና ማጨሎ ኣላ እያ። ማጨሎ ማለት እንታይ ማለት እዩ? ክንሕግዛ ንኽእል ኢና። እወ፣ ሓግዛ እሞ በልዮ፣ እቲ ዝብለኪ ዘሎ። ሕራይ በሊ። መሳርሒ እኽሊ ገለ ዘሎ። መፍለይ፣ ካብ እኽልን ካብ ሓሰርን መፍለይ ንጥቀመሉ መሳርሒ፣ ባህላዊ መሳርሒ። ካብ እኽልን ካብ ሓሰርን። ብራቮ፣ ኣብ ዓውዲ ኮይኑሲ፣ ኣብ ዓውዲ ኮይኑሲ፣ ካብ እኽልን ነቲ ገፈል ናይ እኽልን ምሻሉ ንዕዑ ትፈልየሉ ማጨሎ ይበሃል። ተረዲእኻኒ? ፋርኬታ እዩ ዝመስል። ኦ፣ ብራቮ፣ ፋርኬታ። ኖ፣ ኖ፣ ከምዚ ኣይኮነን። ኣይኮነን፣ ከም ሳዕሪ፣ ከም ጽፍዕ ሳዕሪ ዝበለ ከምዚ። ብራቮ። ሕጂ ሓንሳብ ከም ሳዕሪ ኮይኑ። ግዜ ረ። ማጨሎ ይበሃል። ኣኺሉ። በቃ፣ ወዲእካ፣ ወዲእካ፣ ወዲእካ። ሰናይ፣ ወንዕባይ ተሓግዚ። ጉጅለ ሜላይ ከዓ ክሕተቱ እዮም ሕጂ ማለት እዩ። መን ሄሉ ድያ? ቁፅሪ ክንደይ እያ ገይረ? 12። 11 ዓውዲ ተዓዋቲት ኦስካር ዝኾነት ፊልም ታይታኒክ መን ዳይሬክት ገይርዋ? እዚኣ እታ ዝቐለለት ሕቶ እያ በቃ። ዋይ፣ ንዓና ኮይና። ዘይረብሕ ሕቶ። ዘይረብሕ። እንታይ? ብ11 ዓውዲ ተዓዋቲት ዝኾነት ፊልም ታይታኒክ መን ዳይሬክት ገይርዋ? ማይክል። ማይክል ቦልተን። She was ላይነ። ቀሪብ ገለ፣ ቀሪብ ግዜ። ላይነ። ግዜ። ታይም። ሽወንዛይገር ድዩ? ወዲኣ። ወዲኣ ግዜ። ኦሪጂናል ይኹን ንብሎ። ኦኬ፣ ጀምስ ካሜሮን። ሓራይ ትጽቢተይ ቁጽሪ ክንደይ እያ ናትካ? 8። ካብዞም ዝስዕቡ ዓበይቲ ደረስቲ ሃገርና ቀባኢ እውን እዩ። ሀ ሰለሙን ድራር፣ ለ ሰለሙን ጸሃየ፣ ሐ ተኪኤ በየነ፣ መ በየነ ሃይለ። በየነ ሃይለ ማለት? በየነ ሃይለ። ልክዕ፣ መሊስዋ፣ ተዓወተ። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እሳ እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። ዝኾነ ይዝረብ እኳ። ዓድና በረኻ ትረዋይ ማዕዲኻ፣ ዓድና ለምሊሙ ኣጅቦዋይ ምስ ህዝቡ። እዋይ፣ ኣየ፣ ኣሃይ፣ ኣየ፣ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እንታይ ግዳ፣ እንታይ ግዳ፣ ኣብዛ ለምለም ዓደይ። ማሕረስና ዳጉሻ፣ እምበርናዋይ ኮረሻ፣ ደበና ኮረብታ፣ ዝራርናዋይ ኣዋንዳ። ኣይ፣ ኣይ፣ ኣይ። ኣነ እንታይ ግደይ፣ እንታይ ግደይ፣ ኣብዛ ለምለም ዓደይ። እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። እሳ እንታይ ግዳ፣ እንታይ ግዳ፣ ኣብዛ ለምለም ዓዳ። ኤሊም ኢንተርቴይመንት። ሙሴላሲ በዓል ብዙሕ ሞያታት ወናኒ ጻዕራም ከም ንህቢ፣ ናይ ብሓቂ ንህቢ እዩ ኸዓ። ኩሉ ኤርትራዊ ኸዓ ብኸምኡ እዩ ዝፈልጦ፣ ኩሉ ዓለም። ሓንቲ ማና ትበሃል ሰበይቲ ንሙሴላ ከተልዕሎ ሰሚዐያ። ብዙሓት ሓረስቶት እዮም ዘልዕልዎ። ኣብ ቴሌቪዥን። ኣብ ቲቪ ርእየያ ነይረ። ቲቪ ኤረ። ንሱ ዘማዕበለኒ እዩ፣ ንዓይ ሙሴ እዩ ኣማዕቢልኒ ክትብል ኣብ ቲቪ ኤረ ርእየያ ነይረ ባዕለይ። እሳ ማዕቢላ፣ ክስተይ ኣቢላ፣ ገለገለ ማለት እዩ። ሕጂ ጽቡቕ ኣላ፣ ክተመስግኖ እየ ርእየያ ነይረ። ንሙሴላ፣ ኣታ ኣናህብ ከምዚ ኣውሪስካዮ ኢኻ ስቕ ኢልካ መስለኒ። ኣውሪስካዮም ኢኻ እቶም ኣናህብካን ትምህርቲ ናይ ኣናህብካን ሕርሻኻ። ማለት ከምቲ ዝድለ፣ ከምቲ ኣነ ዝደልዮ ዝነበርኩ፣ ከምቲ ንስኻ ዝጀመርካዮ ዝጽበየካ ህዝብሲ፣ ንሰብ ኢኻ ክስታይ ከምዚ ወፊኻዮ፣ በቃ ከምዚ ክስታይ ጌርካዮ መስለኒ። ሕጂ ኸዓ ሙዚቃ፣ እዚ ኸዓ ዕቑር ሃብቲ ከም ዘለካ ካብ ተጋዳላይ ከለኻ፣ ካብ ንእሽተኻ ገድሊ ዝወፈርካሉ ማለት እዩ። ሙሴላ ሓወይ፣ ሙዚቃ፣ ዝተፈላለየ ሙዚቃታት፣ ክእለታት ኣለካ፣ ግን ሰሚዕናዮ ኣይንፈልጥን ኢኻ። ካሴታት መሊእካ ኔርካ፣ ይሰምዖ እየ ኣሎ፣ ግን ብዝተፈላለየ ነገራት ምኽንያታት ክኸውን ይኽእል ተኣሊኸና ኔርካ ሙሴላ ሓወይ። ሕጂ ተስፋ ገብር በዚ ኣጋጣሚ እዚ ናባና ተጸንቢርካ ናብዛ ኣርትኻ ተመሊስካ ኸዓ ከተሐጉሰና፣ ነዚ ኩሉ ዝጽበየካ ተዓዛቢኻ ኸዓ ከምቲ ንህቢ እንዳፍራኻ ንህቢ ዝኾንካና ሕጂ ኸዓ ሽሻይካ ክትበና ብኣርቲ ከዓኒ ብሙዚቃኻ ከዓ ተስፋይ ማለት እዩ። ተስፋ ናይ ኩሉ ኤርትራዊ ማለት እዩ። ሙሴ ሓወይ ፍረ ሰላም እሞ ቀሊል ሞያ ኣይኮነን ወሪሱ ካብ ኣቦን ካብ ኣዲን። ሓቂ ዶ? ኣታ ሓጉስኒ ተኸብሩ ኢኹም። ፍረሲ? ፍረሲ? እወ፣ ማዕረ ዝያዳ ከዓ፣ እወ። ዝያዳ ከዓ ናይ ርጎ። ናይ ክልቲኹም። ዝያዳ እወ፣ ናይ ኣቦኡ ማዕረ እዩ ከዓ ሙዚቃ። ሙዚቃ። ኣክቲንግ ከዓ ኩላ ኩሉ ኣይገደፈን። ፍሬ ማዕረ ኣብ ዘለኻዮ። ሕጂ ኣብታ ዘረባኺ ከይኮልፈኪ፣ እቲ ስነ ጥበብ እንታይ ይበሃል? ዘይነጽፍ ፈለግ፣ ዓብዪ ፈለግ እዩ ዝበሃል። እቲ ፈለግ እቲ ከዓ እቲ ተውህቦ ዘለዎን እቲ ዝንባለ ዘለዎን እቲ ተገዳስነት ዘለዎን ዓቕሚ ዘለዎን ይስዕቦ፣ ይቕጽል። ይኽተሎ ማለት እዩ። ስለዚ ኣነ ብወገነይ ኣብቲ ስነ ጥበብ ብዙሕ እኳ ኣይብሎን፣ ብመጠኑ እዩ። ሓንቲ ጥቕሲ ናይ ኣብቲ ስራሕ ንህቢ ዝነበርኩሉ ሓንቲ ጥቕሲ ምስ ረኣኹ መሲጣትኒ። ብእንግሊሽ እያ። "Beekeeping is science and art at the same time." ዲክሽነሪ ገንጸለለይ ርጉ ሓፍተይ። ሕጂ ሰብኣይኪ ብዘይንፈልጦ እንድሕር ይጠፍአና። ካብ ስነ ጥበብ ዘይተኣልየሲ፣ እስከ እዚ ናይ ንህቢ ስራሕ ከዓ ክሪኦ ኣርት ምዃኑ ክፈልጥ ኢለ ኣሰይ፣ ኣሰይ። ኣብቲ ፈለግ ቀጺለ ኣሰይ፣ ማለት እዩ። ኣሰይ፣ ኣሰይ። ጽቡቕ፣ ስለዚ፣ ጽቡቕ። እቲ ኣትየዮ ነበርኩ ስራሕ እውን ስነ ጥበብ ምዃኑ ከብርህ ይደሊ። ኣሰይ፣ ሕራይ፣ ሕራይ፣ ምናልባት እቶም ዝፈልጥዎ ኣሎ፣ እወ። ኣሎ እቲ መቐረት ናይ ንህቢ። ልክዕ ከምቲ ሙዚቃ፣ ከምቲ ቅብኣ፣ ከምቲ ስነ ጽሑፍ፣ ድራማ፣ ልክዕ ከምኡ ዝንባለ እንተ ደኣ ኣትዩካ፣ ከምዚ ውሽጢ ዔላ ዝኣተኻ ኣይገድፈካን። ኣይትወጽእን ኢኻ። ስጥም። እወ። በቃ። ሕራይ ሙሴ፣ ንዓይ ኣብ ሜዳ ዝፈሪ ዝነበረ ፍርያት ዳርጋ ቲም ወርክ ስለ ዝነበረ ድዩ ሓይሉ ዘለዎ ወይስ እንታይ ስለ ዝኾነ እዩ ጽባቐታት ፈጢሩ? ሕጂ ስለምንታይ ሙዚቃታትና እናደኸመ ብውልቀ ሰባት እናተሰርሐ ከይድ ኣሎ እሞ ኣብኡ እንታይ ርእይቶኻ? እወ፣ ሕጂ ንድሕሪት ምልስ ኢልካ 30ን ገለን ዓመት፣ ካብኡ ቀጺልካ እውን ስጋዕ 40 ዓመት ገጽካ እዩ እቲ ተዘክሮታት ክመጽእ። ስለዚ እቲ ኣሰራርሓ ናይ ባህልታት ካብ ናይ ጋንታ፣ ናይ ሓይሊ፣ ናይ ቦጦሎኒ፣ ብርጌዳት ከምኡ እንዳበልካ ክፍለ ሰራዊት ዝማዕበለሉ እቲ ኣሰራርሓ ጥሙር ውሁድ እዩ ነይሩ። ሙዚቃ ከዓ ኩሉ ግዜ ሙዚቃ ይኹን ዝኾነ ስነ ጥበብ ብዙሕ ሓንጎል ክፈስስ ክኽእል ኣሎ። እዚ ስለ ዝነበረ እቲ ሓይሊ ናይቲ ዝፈሪ ዝነበረ ፍርያት ብኩሉ ድራማታት በል ዋላ ስእልታት እውን ኣይተገልጸን እምበር፣ ብሉጽ ዝኾነ ስእልታት ነይሩ እዩ ኣነ ከም ዝዝክሮ። ስለዚ እዚ ሕጂ መጺኡ ዘሎ ናይ ቴክኖሎጂ ምዕባለ ኣብ ዲስኬት መልኣ እታ ደርፊ መን ምዃንካ ከማን ኣይፈልጠካን እዩ። እቲ ኪቦርድ ዝጻወት ድዩ ዋላ ጊታር ጻወት ኣይትፋለጥን ኢኻ። ኣብቲ ግዜ እቲ ግን ሓንቲ ዑደት ኣላትካ እንተ ደኣ ተባሂላ 4 ወርሒ 5 ወርሒ ድከትካ ኢኻ ትሰቲ። ስጋዕ ኩላ ተጽፍፋ፣ ኩላ ጸፊፋ ምስ ተባህለት ትብገስ። ስለዚ እቲ ምውሃድ እቲ ናይ ብዙሕ ሰብ ሓንጎልን ኣካይዳን ብልጫታት ይህብ ነይሩ፣ ውጽኢት ከኣ ነይርዎ ማለት እዩ። ክብረት ሃብካ፣ የቐንየልና። ቴንክ ዩ ሙሴ ሓወይ። ኣብዚ ኣነ ከዓኒ ናይ መዓር ተዘኪራ ከላ ደይርስዓ ኣላ ካብ ርእሰይ ደይትሓክኽ፣ ደይትሕከኽ። መዓር ሽኮራዊ መቸም ፈቱ መዓት እየ። ኣብ ገዛና ባባ ንመድሃኒት ኢሉ ድመጽእ ዝነበረ ነገር ጓል ኣነ ዓባይ ኮይነ ኣብ ገዛና ንኣሽቱ ኣሕዋተይ ንኣውዳት እዮም። ብሓጺሩስ ኣነ ከምዚ ድሌተይ ይሕክም ነይረ ማለት እዩ። እ? ካቦ ነይርኪ? ካቦ ነይረ ሽዑ በቃ ሓፍተይሲ ድሓር እያ ተወሊዳ ጓል እምበር ኣነ ካቦ ነይረ ናይ ገዛና። ሕጂ በቃ መዓር መጽእ ናይ መድሃኒት ገለመለ ተተሓቢኤ ልሓሶ ኢልካ እዩ። ሽኮር ክፈቱ መዓት እየ መዓር ገለመለታት ኣስናነይ ትኽ ዋላ ሓንቲ ይኮንኩን። ሽቾሮ ይመርዝ ሓለዋት ገለመለ ሓይኮ ኢልካ እዩ በዚ መዝን ዋላ ሓንቲ። ሽዑ ማለትሲ ዋ ኳሊቲ ኣስናን ኣለዎ እምበር ሕጂ ዛዕባ ኢኻ ትበል። እማ እዩ ደቅና ሽኮር ኣይትብልዑ ኢና ንብሎም ሕጂ። ሽዑ እንታይ ክብለኩም ስለ ዝደለኹ እየ። ሙሴ፣ ቅድሚ 20 ገለመለን ዓመት ክንላለ ክንመጽእ ከለና ኣብ ገዝኦም መዓር ክስታይ ክብል ከሎ በቲ መሊኡ በቲ የፍስሶ፣ በዚ ከምዚ ኤክስትራክተር መጽሞቒ። በቃ ኤክስትራክተር መጽሞቒ ገይሩ ይጸማሙቕ። ገለመለ ገብር ሙሴ ኣላ፣ ኣነ ሽማ ይፈልጣኒ ሕጂ ነጊርኒ እምበሪ። ኣነ ኸኣ ስኢለ በቃ ተቢለ ይበልዕ ተመሲጠ። ፍረ ከኣኒ፣ ፍረ ሰላም ከኣ ወዲ 8 9 ዓመት ነይሩ ኸውን። ፕራይዝ ዊነር እዩ ነይሩ። ንፉዕ ተማሃራይ ብልጫ ወስድ ገለመለ እዩ ነይሩ። ኣጸቢቐ ኣነ ዝክሮ እየ። ሕጂ ይመጽእ ንገዝኦም ከምዚ ርጉእ ከኣ ኣብዚኣ ኢዳ ክስታይ ዝኾነት ኣላታ፣ ፎርማ ግን ኣለዋ። ከምቲ እናገበረ ኣቢላ ርግተይ ከኣ በርከታ ገይራ መዓራ ትሓጽብ። እያ ትብል በዚ፣ ኣምጽያ። በዚ እንታይ? ከም ጓል ተኽለ በዚ እየ ድህረም። በዚ እየ ድህረም ወይ በዚ ወይ ሓቃ ብግንባራ ብቕድሚታ ወይ ሓቃ። ሕጂ ኣይተውፀኒ ከኣ ስኻ ከሙደይ። ሕጂ እቲ መዓር እኮ እዩ ኣብ ሓንጎለይ ስኢለዮ ጸኒሐ። ፍረ ሰላም በዚ ኣሎ፣ ርግኦን ሙሴን ከኣ በዚ ኣለዉ። ይሰርሑ እዮም ደለዉ። ኣነ ጥራይ ናይ ምብላዕ ጉዳይ ደለኒ፣ መዓር የርእየ። ሽሻይ ተዘርጊሕለይ ኣብ ቅድመይ። ሕጂ እዚ ሰኒ ክሕጸብ እዩ ትብለኒ። እዋ፣ እዚ ኸዳ ሓጺብክዮ፣ እዚ ሓኺኽክዮ፣ እወ፣ እዚ ኸኣ ክሕጸብ እዩ ገለ መለ። እዚ፣ እወ፣ እዚ ክሕጸብ፣ እወ። ኣነስ ሓጽብን እየ፣ ገጊሒጠ ብማንካ ሓኺኸ። ይሕስሶ ከምዚ ድስቲ ትሕስሶ፣ ብጸብሒ ብእንጀራ ትሕስሶ። ናይ ምሕሳስ ተመክሮ ከኣ ኣሎ፣ ኣብ ገዛይ ክሓጻጽብ ገለ መለ። ሓሲሰ ግሕጥ፣ ግሕጥ፣ ግሕጥ ከብሎ፣ ረብሪቡ ፍረ ሰላም። እው ኢሉ ክርእየን ጸኒሑ። ማማ ሰኑ ኢለኒ። መን ክሪኦ ኣነ ዘበን ዘሎ ኣይመሰለንን። ሞር ካርቦሃይድሬት እኮ፣ ሞር ካርቦሃይድሬት እኮ የግጅፍ እዩ። እንታይ ሕጂ ማለትካ እዩ? ኢላሲ ይደብዕ ዘሎ ሕጂ። ኖ፣ ኖ፣ ሞር ካርቦሃይድሬት የግጅፍን እዩ፣ ከይትገጅፍ። ሓንሓን ኣነ መዓር ፈቱ እየ። ስኢለ ይግጀፍ በቃ፣ ይፈቱ እየ ኢለስ ይግሕጦ። በርካ ክሕጸብ ኢኻ ዋላ ሓንቲ። ሕጂ ፈሲሱ ጠሚትኒ። ካብ ዝጓሓፍ ኣነ ጓሓፍ ይኽልኪ። በቃ፣ በቃ፣ መዓር እንድይዋ፣ መዓር ዳረኾ። ሽዑ ርጎ፣ ደሓን ኢለ ሲለ ዛረብ። እሱ ዛረበኒ፣ መን ክሰምዖ ወደይ? ሽዑ ርጎ፣ ኣብታይ በኪ ዘሎ ኢላትንስ፣ ሞር ካርቦሃይድሬት የግጅፍ እዩ፣ ከይትገጅፍ ኢልኒ፣ ዘጓስ፣ ተገድሽዋ፣ ሰበ፣ ተገድሽዋ። ድሌት ክግበር ሰነይ ኢላትንስ፣ ወጓለይ። ሕጂ ከም ስለ ዝነበረ ተራእይኒ እቲ ሽሻይ ናይ ሽዑኡ፣ ሙሴ ላ ጻዕራም፣ ሙሴ ሓወይ ከም ንህቢ ጻዕራም ንህቢ። ሕጂ ኣብ ብኹላ ኩሉ ክትነፍዕ ክትመጸና ይደሊ ኣነ። ከምዚ ዝበልካዮ፣ ምስ ሰጠምካ ኸኣ ካብ ኣርቲ ኸኣ ኣይትወጽእን ኢኻ ሞኒ። እንኳዕ ናባና ተቐላቐልካና። ክትቅጽሎ ኸኣ በዓልቲ ሙሉእ ተስፋ እየ ሙሴ ሓወይ። ወናኒ ክራር ክእለት እዚኣ፣ ሃርሞኒካ። ጊታር፣ ሃርሞኒካ፣ ኩሉ ነገር ትኽእል። እዚኦም ንሕና ደይ ንኽእል እኮ ኣብዚ ንብል ኣለና። ስለዚ ሲ፣ ኣስማዓና እቲ ጥዑም ድምፂ እሞ የቐንየልና ሙሴ ሓወይ። የቐንየልና። ክብሪ ሃብካ። ፍሬ ካብ ምስ ደቅኻ ኣብ ዘለኻዮ ሰላም ጥዕናን ሃብካ። ማዕረየ። ኤሊም ኢንተርቴይንመንት።